ገይሩ ኣሎ ሕጂ? 30 ዓመቱ። ሞዴል ድልዩ በልዮ። ዓወተለይ ይብለካ ኣለኹ እታ ወዲ፣ ኣነ ብደወይ ከለኹ ተበለጸለይ። ተዋንካ ዘይትሕግዘና፣ ብነብስኻ ስኩፍ ኮይንካ ደኣ እምበር። ሓዉ መጽእ ኣሎ እሞ ክሓልፈሉ እዩ ሰሚዕካ፣ ንሰማማዕ ክትብል እንዲኻ መጺኻ፣ ዕደል የለን። መቸም ሕልፈት ብሰብ እምበር ስኻ ኣይትደልያን ኢኻ። ብዝኾነ ደሓን መጺኡ ኣብቲ ገዛይ ምስ ኣዕረፈ፣ መጺኻ ትኳብካ ትወስድ። ጎንፎሎም ወዲ ዶ? ሕጂ ኸኣ እንታይ እየ ዝብለካ ዘለኹ? ነዛ መርዓ ትኸውን፣ ንዓይ ትኸውን ባዕልኻስ እብለካ ኣለኹ። ሓንቲ ቅጭን፣ ቅጭን ዝውሽጣ። እወ፣ ብርኽቲ ጓል እዝግሄር ጥራይ ረኸበለይ። ኖ፣ ኖ፣ ገንፈሎም ከምኡ ኣይኮነን። ካብ ሰበይቲ ዘይብሉ ሰብኣይ ንኣቱ፣ ሰብኣይ ዝሰርሖ መግቢ ካብ ንበልዕ፣ ርኢኻ፣ ሰበይቲ ሙቐት ገዛ እንድያ፣ ወሓላ ሓፍቲ ከኣ ኣለሃኒ። ወለ፣ ንሳ ዝሰርሓቶ ኣብ ጻሕሊ ክበልዕ እጽበ ኣለኹ። ደሓን ወደይ፣ ኣብ ከብድና ደሎስ ባዕልና ንፈልጦ። ኣንታ ከብዲ ዓቢሰ ዶ ክስምባዕ ከብዳ። እንታይ ወሊድካ ደኣልካ ከትመርዓ ደኣ ኣብ ካልኣይ እግረይ ድበልካ? ያ፣ ከምኡ ሓይሽ። እንታይ መስለካ፣ ሕጂ ጽቡቕ ጌርና ንላለ። ምስ ኩሉ፣ ምስኣ ጽቡቕ ጌርና ንላለ። ኣብቲ ዝመጽእ ካልኣይ እግረይ ግን፣ እወ። ሽዑ ጽቡቕ ጌርና ንተመርዓ ንገብሮ ሓይሽ። ንዓ እስኪ በጃኻ፣ ንዓ ነብስኻ ፍቐድ፣ ነብስኻ እስኪ ፍቐድ። ኣደንጊጽካኒ እኮ፣ እንካ እስኪ ኺድ ተመስ። መዓስ ከ ጸልሚትና? እዚኣ እንዳ ኣርያፖርቶ። እታ ሱዲታ።